ናይ ሞባይልና ኮድ ምስ እንርስዖ ከመይ ጌርና ከም ብሓድሽ ከፊትና ንጥቀመላ። ከምቲ ቀዲመ ዝገለጽክዎ፣ ዕላማ ናይዛ ቻነል እዚኣ ንዝኾነ ዓይነት ናይ ሞባይል ይኹን ላፕቶፓት ዘጋጥሙ ሽግራት ኣብ ምፍታሕ ትሰርሕ። ስለዚ ዝኾነ ዓይነት ሕቶ ብዛዕባ ናይ ሞባይልኩም ይኹን ላፕቶፕኩም ምስ ዘለወኩም ኣብቲ ናይ ኮመንት ሴክሽን ከድኩም ክትሓቱኒ ትኽእሉ ኢኹም። ብመልክዕ ቪድዮ ድዩ ወይ ብጽሕፈት ንክሕግዘኩም ዝከኣለኒ ክገብር እየ። ብተወሳኺ እዛ ቻነል እዚኣ ሓፀርትን መሃርትን ዝበለቶም ቪድዮታት እያ ተዳሉ። ሳብስክራይብ ብምግባር ናይ ኩሉ ግዜ ዝዝርጋሕ ቪድዮታት ብቐጥታ ተኸታተልቲ ክትኮኑ ትኽእሉ። እንድሕር ዝተዘርግሐ ቪድዮታት ሓጋዝን መሃርን ኮይኑ ረኺብኩሞ ከዓኒ ሼር፣ ሳብስክራይብ፣ ላይክ ኣይትረስዑ። የቐንየለይ። ሕጂ ከመይ ጌርና ናብቲ መፍትሒኡ ንኸይድ ናብኡ ከብለኩም ማለት እዩ። ሓንሳብ ንራዮ። መብዛሕትኡ ግዜ ኮድ ንገብረሉ ኢና ሞባይልና፣ ድሓር ግን ድሕር ግዜ ወይ ንርስዖ ወይ ዝኾነ ነገር ማለት እዩ። ስለዚ መእተዊ የብልና ናብ ሞባይልና ማለት እዩ። ዝኾነ ቁፅሪ ክንፍትን ኢና ግን ኣይእትወናን እዩ። ኩሉ ዕፅው እያ ትኸውን ሞባይልና ማለት እዩ። ስለዚ ከመይ ጌርና ደኣ ሞባይልና ከም ብሓድሽ ከፊትና ንጥቀመላ ኣብዛ ቪድዮ እዚኣ ክንሪኦ ኢና ማለት እዩ። ኣገዳሲ ነገር ክንፈልጦ ዘለና እንታይ እዩ? ብጀካ እቲ ኣብ ናትና ጉግል ኣካውንት ባክኣፕ ዝገበርናዮ ወይ ኮፒ ኮይኑ ዝነበረ፣ እቲ ካልእ ሎካሊ ኣብዛ ሞባይል ተመዝጊቡ ዝነበረ ስእሊ ይኹን ቪድዮ ክድምሰስ እዩ ማለት እዩ። ከም ብሓድሽ ሪሰት ስለ ንገብራ ናብቲ ከም ብሓድሽ ክትግዛእ ከላ ዝመፀቶ ስታንድ ናብኡ እያ ክትምለስ እዚኣ ሞባይል። ስለዚ ኣቐዲምካ እዚ ምፍላጥ ኣገዳሲ ይኸውን። እንታይ ጥራይ ኢና ተመሊስና ክንረኽቦ ንኽእል? ኣቐዲምና ኣብቲ ናትና ጉግል ኣካውንት ኮፒ ኮይኑ ዝፀንሐ ብኡ ሎጊን ምስ ገበርና በቲ ናትና ጉግል ኣካውንት ክምለስ እዩ። እቲ ካልእ ሎካል ኣብዛ ሞባይል ተመዝጊቡ ዝነበረ ኣፕሊኬሽን ይኹን ስእሊ ይኹን ቪድዮ ግን ክድምሰስ እዩ ማለት እዩ። ስለዚ እዚ ኣቐዲምና ክንፈልጦ ኣለና። ኦኬ፣ ብሓንሳብ ኮይና ንርኣያ። መጀመርያ ቅድሚ ዝኾነ ነገር ምግባርና እቲኣ ሞባይል ሻትዳውን ክትከውን ኣለዋ ማለት እዩ። ቶታል ክትጠፍእ ኣለዋ። ስለዚ ነዚኣ ክነጥፍኣ ኣለና። ደሓር ግን ነዚ ከነጥፍኦ ምስ ፈተና ነቲ ኮድ ክትሓተና እያ ግድን እዩ። እቲ ኮድ ግን ኣይፈለጥናዮን ዘለና። ስለዚ ከመይ ጌርና ነዚ ንሓልፎ? ክልተ ኣማራፂ ኣለና ኣብዚ። እቲ ቀዳማይ ኣማራፂ እንታይ እዩ? እቲኣ ሞባይል ስጋብ ባትሪ ወዲኣ ባዕላ ክትጠፍእ ምፅባይ። ካልኣይ ኣማራፂ ከዓኒ ኣብ ካልእ ሞዴል ካልእ ዓይነት ክኸውን ይኽእል እዩ። ግን መብዛሕትኡ ሓደ ዓይነት እዩ ኣብዚ ናይ ሳምሱንግ ዘሎ። ግን ኣብዚኣ ናይ ሕጂ ዝገብራ ዘለኹ ሞዴል ሳምሱንግ A6 እያ። ስለዚ እንታይ ኢና ንገብር? ነዚ ክንሓልፎ ተኮይንና እዚኣ ነጥፍኣላን ንውልዓላን ናይዛ ሞባይል እዚ ድምፂ ነትሕተሉን ብሓንሳብ ኣልጊብና ብሓንቲ ግዜ ክንፀቕጦ ኢና ማለት እዩ። ንዑ ፀቒጥና ንፀንሕ ክሳብ እቲ ፅልመት ስክሪን ፅልመት ዝብል ሓንቲ ግዜ። ካብኡ ቀልጢፍና ነቲኣ ናይ መጥፍእን ነጥፍኣላ ንውልዓላ ዘላ በተንን እቲኣ ናይ ድምፂ መወሰኽን ፀቒጥና ንስቕ ንብል ማለት እዩ ክሳብ ከምዚ ዝመፃና። ድሓር ከምዚ ምስ መፀ እንታይ ኢና ንገብር? በዚ ናይ ድምፂ ንውስኸሉን ነትሕተሉን ዘሎ መጠወቂ ማለት እዩ። በዚ ብጎኒ ዘሎ ድምፂ ንውስኸሉን ነትሕተሉን ብኡ ጌርና ኢና ንላዕሊ ወይ ንታሕቲ ንኸይድ። ድሓር ኣብ መበል ሓሙሸይቲ ትኸውን ኣላ ማለት እዩ። ካብዚ እዚኣ ዋይፕ ዳታ ፋክተሪ ሪሰት ትብል ዘላ ኣብኣ ኢና ክንጥውቕ ማለት እዩ። እንታይ ማለት እያ? እሳ ድማ ኩሉ ኣብዛ ሞባይል ዘለዉ ስእሊ ይኹን ቪድዮ ብምሉኡ ኩሉ ዓይነት ዝገበርናዮ ሰቲንግ ኩሉ ደምሲሳ እያ ከም ብሓድሽ ናብ ሓዳሽ ሞባይል ተቐይራ ማለት እዩ። ኣብዚ ቀዲምና ክንፈልጦ ዘለና እቲ ኩሉ ኣብዚ ዘሎ ኣፕሊኬሽን ይኹን ዋላ ስእሊ ወይ ቪድዮ ሴቭ ዝበልናዮ ከም ዝድምሰስ ክንፈልጥ ኣለና። ብጀካ እቲ ኣብ ናትና ጉግል ኣካውንት ኮፒ ኮይኑ ዝፀንሐ በቲ ናትና ኣካውንት ሎጊን ምስ ገበርና ክምለስ ይኽእል እዩ። እቲ ካልእ ሎካሊ ተመዝጊቡ ዝነበረ ግን ክድምሰስ እዩ። ስለዚ እዚ ኣቐዲምካ ምፍላጥ ኣገዳሲ ይኸውን። ድሓር ኣብዚኣ ምስ በፃሕና እንታይ ኢና ንገብር? ነዛ ፓወር በተን ነዚኣ ኢና ኦኬ ንብላ። እንታይ ክኸውን እዩ? ከም ብሓድሽ ሪሰት ክትገብሮ እያ። ሽዑ ኩሉ ኣብዚ ዘሎ ክድምሰስ እዩ። ድሓር ከም ብሓድሽ ልክዕ ከምዛ ሞባይል ሓዳሽ ገዚእና ኩሉ ሰቲንግ ንኸዶ። ከምኡ ድማ ከም ብሓድሽ ነዚኣ ንገብራ ማለት እዩ። ኩሉ ሰትኣፕ ንገብራ ማለት እዩ። ካብኡ እኒ ዘሎ ቀሊል እዩ ማለት እዩ።